أرئست زينا أنتاوي إسياس نهزبنا نحمان بمقلع بسلحتا يصنتولهم أبي صومال كبيت إميتن عاصبون تخسيتم جرمن مداغوني معسكر سدتا نتات نمسرح تشواشب سلام تعنا هبلي كبرات تعزبتي ازي دمصي تسفان حابن نزفنو تلفجن هاجر حماسينيو زيناتات الساعة زقربلكم دانايت ميكيلي نختكتاتلو بخبري إن عدامكو نابزرز زيناك حلف أنجنتاوي إسياس نهزبنا نحمام شكوريا دمسحي كوليت نخك على عبين مكبر بسلحتا يصنتو كامزلو مجتات تلفجن هاجر حماسين أرقاكيتهم بسنكت الزيبقوع أنجنتاوي إساس لومي أبهاقنا بحمام كوليت زساقة هزبنا قوطرو كاب جيزينا بجيزي يوسخالو نايزم هنا دما بسنكي حزر زستماي كمزوهنا إتو من جتاتنا يحبرم أبهاقنا بوزحات نحمام شكوران صوت أدا من استقالو عصابات كمزلو زفلتيو بسنكي أنجنتاوي إساس زفتارو زسكحكح حسم دخنت هزبنا صوري زستماي يسقنا لهم بتوسخي أبهاقنا مدهاني تلان اتي بكود ربان تكاب سودان زاعتون انتخونا أبدقه بخبر واقعي شيط اللهم اتي دمنيات ألاقي هزبنا زخونا أنجنتاوي إساس نهزبنا صروي زستا مايكل كيلو عتميو نقدب ألبو قدود عسكرنا أقاليعو نهزبنا بسلحتا يصنتولهم إسياس ازي قبان زفتسم زلو نهزبنا أصنيتو نمريتنا نبحرنا ناب إتوبيا نمشات سلازدليم إسياس ني أنتنت علامو كاب أبونا بحقواتاتون مزورة سيم ازي ود آمنزرة ود شكات تسوان زغونا إسياس نهزبنا بحمام بتميت بسدت الناسنتا نسون صدرونجن نهابتي هاقرنا تنقوط آتيرام معدن هاقرنا وحبوحم الناشتو هاقرنا نيبحتي نبروتهم جيرو ما يركبهم اتي حساون متادلن إسياس نخمسل أبقن حزبنا جلفاف كدانن سندل سالن جيرو كرأكوا انت فتنة قد حقي زسانا زيبلو نيحابتا من نوابروي زنبر زلوم بسنكزي ود آمن زرا إسياس زتن زلو حزبنا لومي تلبجن هاقرا حاماسين تسفون دمسن تخون الله حزبنا درو نتلبجننا انا تخاتاتلا تسفو اخدت جميرو كامزلا بمنقدي من جتاتنا آرقاقزنا لنا نحنا أب حالتير اوان نزيد منيات علينا عند نتاوي إسياس آلينا سلطان كنجبتنا كود طبعا كبرتن هزبنا دما كنو حسينا أهجراوين وهابتي ردي الزهبو حجزات دو بمبالو أب صومال بفلاي دما أب هزانات نتأميتن عاد أبون تقالي عوم مهلهم ودب حورات هجرات أتحساسي بلهم وهاب قال يونيسيف جيمس إلدر أبز قداي عملكتو أبز هابوريتو زوهاب زنبر حجزات دو سلزبالة تكالت عنا صومال كم استعصوا كمون صوريز استماين تمرتن أجرجلات كم مهاب دو كم زبالة حبيرو ودب حورات هجرات اتزوهاب زنبر رديت حندبت مقرات وسعيبو أب صومال لدخلتم يتتكالت عنان نيوتريشنن كم استعصوا بمحبار سأنات نخبيت حسرة مجبن عصبون كم استقالوا يرد حجرما مستعب صومال تخسيتو زلوا حيال دركن أجرجرن زوهاب سوا أورديت نايموتن حياة المخانو وسيخو قليز الله عمو داتا اتهزو سبا أورديت كمتس انت زيك إلو بتزولو عقمي اتزولو شجرات كفتح كم زيك إليو وتتكال زيت حساسب صومال بحموش تميتي نقص ان داتا تستمع قالت زحرس فريامن لموعن مريت زيب الله مريتا أصامن مدربدان كوينو كم هاجر كابت مسرت أتحيزا برديتن تكاون هاجرات أمريكان أوروبان تنابر هاجريا كمتا عندنا تاو إسياس الصومال بزح تسقطات زلوا جندما بناجرام حيلتات تحمس زلا يازولو زي كونتس نايب حقي زي فتح مسرت أو شجرات زلوا هاجريا صومال كابتي بدجز جبر الله وتهدراون تكنيكاون دقافات بتوسخي عمتاو ودب حبرات هاجرات حويسو كاب أمريكان كالوت أهجراين وهاب تريديتن عمتاو لعل $5 بليون حاجز تركب طالع كاب كل تشن عسرانات حزاد ما كاب شمون نتو 5 بليون كسب 9.5 بليون دولار زقمت حاجز كم زرخبت زوصو صبصابات يردو انتغونه تزوهاب زنبر حاجزات حجون ببزح ميتاوت سلازنكه صومال حيال شغلت البونت طميتن عصبون نغيسو كمون بهزواونا عبن كيناتن كتحمس جميرالا اب هاجرات كينيا انغولا ايثيوبيا دوب سودان ون زوهاب زنبر ريديت بمنكايو تن هاجرات اب كبيد قلولاو تشميمن كم زلوا مسكور ليزيد ليو حقيو كم حقي افريقيا كم اهغور بزيناي امريكان اوروبان ريديتن كابون سومون كتصنح كم زي تخيل زي اب هاجر صومال زرعنايو قلولاو اخول ابنتيو دبو يمن السعوديان أبلعلي اتي تداغامي تغتاوي تكبارت كايز صنحه اسلامو جهاداوي كجل حوتي نايسب ألبو نفرتين نايكبيت براتن دبدابات أكايدنا اللوا سراوي دبو يمن بزكايرو دبداب بزح علامات كم زهارمه ولا كوا انت حبره ابي بوتا دبديبو ابت اسلامو كجل دما كندي زاكل ماسيتي اوريدو نزبل زرزر وحبريتا كم مهب تقطي بلو زمت قعتي اسلاماو جهاداوي حتي ابلع السلاماويان سبات دبداب دحر مكيادو مخانيو زحبر زلو مسزتا اساسيرو سراوي سعوديا اب سمين يمن زوبا سعادا ناي كبيد برت دبداب كم زكايده مع كنزينا مهر نيوز ايجنسي يملكت اسلاماو جهاداوي حتي اوراني ايران مغابريا خوينو
ኣብ ልዕሊ መንግስቲ ደቡብ የመንን سعوديان تدغاغامي متخوتخاتي يغبر كمزلو يفلط እቲ ጉጅለ ካብ ወርሒ ሰነት ሒዙ ደቡብ የመን ንምድኻም ዓሊሙ ኣብ ዶባት ተደጋጋሚ ወተሃደራዊ ወፍርታትን ከምኡውን ኣብ ወደባት ናይ ድሮን ደብዳባትን ከካይድ ጸኒሕሎ ብተመሳሳሊ ንስዑድያ ንምስንኻል ንመደብር መጻረይ ነዳድ ሓዊሱ ኣብ ዝተፈላለዩ ቦታታት ደብዳባት ከካይድ ከም ዝቐነየ ዝርሳዕ ኣይኮነን ከም ሳዕቤኑ ኸዓ ስዑድያ ብሸነኽ መጻቦ ባቢኤል መንደብ ዘሎ ጸጥታዊ ኩነታት ስለ ዘስግኣ ነዳዲኣ ብሸነኽ ባሕሪ ሜዲተራንያን ሰደድ ክትገብር ተገዲዳላ بحافشا بسنك اسلاماوي جهاداوي ጉጅለ ዝገብሮ ዘሎ ተግባራት ዞባ ቀይሕ ባሕሪ ሃዊኹ ይርከባሉ እዚ ጉጅለ ኣብ 2023 ኣብ መንጎ እስራኤልን እስላማዊ ጅሃዳዊ ሓማስን ኩናት ካብ ዝውላዕ ንድሓር ንሓማስ ሞራል ንምሃብን ንእስራኤል ንምድኻምን ዓሊሙ ብሸነኽ ቀይሕ ባሕሪ ሓድሽ ግንባር ከፊቱ ናይ ድሮንን ባላስቲክ ሚሳይልን ደብዳባት ከካይድ ከም ዝጸንሕ ይፍለጥ ብሰንክቲ ዘይብቁዕን ሓሳውን ኢሳያስ ሓይሊ ባሕርና ኣዝዩ ስለ ዝተረኸመ እቲ ጅሃዳዊ ጉጅለ እተን ለዓላዊ ማያት ሃገርና ዝኾና ደሴታት ሓንሽ ኣውራ ድፋዕ ገይሩ ንግዳዊ መራኽብ ኣሜሪካ ዓባይ ብሪጣንያ እስራኤል ካልኦት መራኽብን ካሃርን ምጽኑሕ ይፍለጥ ዛጊድ ኣብ ልዕሊ 100 መራኽብ መጥቃዕቲ ፈኒው ጉድኣት ከውርድ እንከሎ ን4 ድማ ቶኪሱ ኣጥሒልዎን እዩ ቀይሕ ባህር ሃገርና ኣቑሑት ኣፍርያ ናብ ወጻኢ ሰደድ ትገብረሉን ዘድልያ ንጥረ ነገራት እተእትወሉ ኣፍ ደገ ስለ ዝኾነ ርግኣት ናይቲ ባሕርን ዞባን ኣዝዩ ኣገዳሲ እዩ ኣብ ሱዳን በሰንኪ ከቢድ ዝናብን ሃንደበታዊ ውሕጅን 63 ስድራ ቤታት ካብ መንበሪኦም ከም ዝተመዛበሉን 130 ኣባይቲ ድማ ከም ዝፈረሱ ኣህጉራዊ ትካል ስደተኛታት ኣፍሊጦሎም እታ ብኹናት ሕድሕድ ትሕመ ዘላ ሚልዮናት ዝተመዛበሉላ ሱዳን ነቶም ብሰንኪ ውሕጅ ሓደጋ ዝበፅሖም ስድራ ቤታት እውን ኣብቲ መፅለሊ ዘይብሉ ግዝያዊ መዕቆቢ ኣትዮም ከም ዘለው ተሓቢሩሎም ኣብ ሰሜን ዳርፉር ተመሳሳሊ ናይ ውሕጅ ሓደጋ ኣጋጢሙሎ ኣብ ካብ ካብያ ብዝሓለፈ ሐሙስ ብዘነበ ሓያል ዝናብን ንሱ ዝፈጠሮ ውሕጅን ጠንቂ ምምዝባል 14 ስድራ ቤታት ክኸውን ከሎ ኣብ ልዕሊ 14 ኣባይትን 29 መዕቆቢታትን ድማ ውሱን መጉዳእቲ ኣብፅሕሎም ኣብ ዘዋን እቶም ካብ መንበሪኦም ዝተመዛበሉ ስድራ ቤታት ኣብቲ ከባቢ ኣብ ዘለው ግዝያዊ መዕቆቢታት ይርከቡ ብወገን ሰብ ስልጣን ሱዳን ብዛዕባ እዚ ሓደጋ ኣመልኪቶም ዝሃብዎ ወግዓዊ ሓበሬታን ድጋፍን ዛጊድ ከም ዘየለዩ ዝሕበር ሱዳን ካብ ዝሓለፈ ሰነ ጀሚሩ ክሳብ ጥቅምቲ ዝቕፅል ናይ ዝናብ ወቕቲ ዘለዋ እያ በዚ ድማ ኣብዚ ወቕቲ ብተደጋጋሚ ሓደጋ ውሕጅ ክኽሰት ምዃኑ እዩ ዝሕበር ሱዳን ብቐቢላታትን ብሃይማኖታትን ዝተመቓቐለት ኣብ ርእሲ ምዃና ናይ ክሌማዊ ፀገም እውን ዘለዋ እያ በዚ ድማ ሱዳን ንህዝባ ዝጥውር እኹል ፀጋታት የብላን ኣብ ሱዳን ናይ ዓይነትን ናይ ሃይማኖታትን ሰፊሕ ፍልልይ ስለ ዘሎ ስልጣን መኒ ሕዝቢ ዝብል ጎነፅ ካብ ሚያዝያ 2023 ጀሚሩ ኣብ ኩናት ሕድሕድ ርከብ ዘላ ሃገር እያ ብሰንኪ እቲ ግጭት ድማ ክሳብ ሕጂ 10,000 ሰባት ተቐቲሎም 13 ሚልዮን ሰባት ድማ ካብ መንበሪኦም ተመዛቢሎም እዮም ሎሚ ድማ ብሰንኪ ናይ ክሊማ ፀገም ዝፈጠሩ ሓደጋ ውሕጅ ሰባት ሞይቶምን ኣባይቲ ድማ ፈሪሶም እዮም እቲ ኣብ ደቡብ ኮርዳፋን ሰሜን ዳርፉርን ዝተኸሰተ ውሕጅ ነቶም ብሰንኪ ግጭት ንኸቢድ ፀገም ተቓሊዖም ዝነብሩ ሱዳናውያን ናብ ካልእ ተወሳኺ ፀገም እትዎም ይርከባሎም ብሰንኪ ናይ ዓይነትን ናይ ሃይማኖትን ግርጭት ብሰንኪ ናይ ክሊማ ፀገም ክትሕመዝ ዝፀንሐ ሱዳን ኣብ ግዜ ኣልበሽር እውን መዐንደሪ ጅሃዳውያን ምንባራ እዩ ዝንገር መራሒ ኣልቃዒዳ ነበር ቢንላድን ናይ ጅሃድ መርበባቱ ዝዘርግሐ ኣብ ሱዳን ኮይኑ እዩ ካብዚ ብተወሳኺ ኣልበሽር ንብዙሓት ጸለምቲ ብጅምላ ዝጨፍጨፈ እዩ ኣነታዊ ኢሳያስ እውን ንምልሻታት ሱዳን ይዕልምን የሰልጥንን ከም ዘሎ ዝፍለጥ እዩ ለሞን ምስቲ ብጅሃዳውያን ዝድገፍ አልቡርሃን ርክብ ከም ዘለዎ ይዝንገር እታ ናይ ክሊማ ፀገምን ናይ ዓሌታት ሃይማኖታትን ፍልልይ ዘለዋ ሱዳን ወትሩ ኣብ ኩናትን ዕግርግርን እያ ትነብር ኢሳያስ ከም ወትሩ ዝነግረና ሱዳንን ኢትዮጵያን ከይረግኣ በይንና ከም ደሴት ረህዋን ሰላምን ክህልወና ኣይክእልን እዩ ዝብል እዩ እዘን ሃገራት ግን ናብ ዝገደደ ሁከትን ዕግርግርን ኣትየን ዘለወን ዘይከም ሃገራት ኣፍሪቃ ሃገርና ሓደ ዓይነት መንነት ዘለዎ ህዝቢ ትግርኛ ዘለዋ ማዕልያ ዘይብሉ ፀጋታት እትውንን እያ እቲ እንኮስተርፈና አንድታዊ ኢሳያስ አሊና ቁጠባ ምፍጣሪ እዚ ንምግባር ድማ ንጎረቤት ሃገራት ርግኣት ከነስፍን ዝፈስስ ደምን ዝባኸን ሃብትን ኣይድልናን እዩ ንሃገርና ዝኸውን ራእን ዕላማን ዘይብሉ ኣቦ ድኽነት በልሽውናን ሞትን ዝኾነ አንድታዊ ኢሳያስ ካብ ስልጣኑ አሊና ኣብ ውሽጢ ሂደት ዓመታት ዘመናውያን ከተማታት ትካላት ክንሃንጽ ኢና ሃገርና ማእከል ንግድን ወፍርታትን ብምግባር ምዕብልቲ ክንገብራ ኢና ካብዘን ብኩናትን ግጭትን ዝሕመሳ ዘለዋ ግርባብትና ድማ ከም ናይ እስራኤል ሓያል ዘመናዊ ኣጽዋር ዝዓጠቐ
ሓያል ሰራዊት ሃኒፅና ሃገርና ዘይትድፈር ምግባር እዩ ኣብ ልዕሊ ስደተኛታት ዝተፈላለዩ ስጉምታት ክትወስድ ዝፀንሐት ስዑድያ ለሞን 14,000 ስደተኛታት ከም ዝሓየረት ብመንገዲ ሚኒስትሪ ውሽጣዊ ጉዳያት እታ ሃገር ኣቢላ ኣፍሊጣላ ስዑድያ ዝሓየረቶም ስደተኛታት ናይ ሰራሕተኛ መስርሕ ሕጊ ዝጠሓሱ ናይ መንበሪ ፍቃድ ዘይብሎምን ከምኡውን ዜጋታት ስዑድያ ኮይኖም ግን ድማ ነቶም ስደተኛታት ናይ ስራሕ ዕድልን ናይ ትራንስፖርት ኣገልግሎትን ብምሃብ ተሓባበርቲ ዝተባሃለውን ክስሕወስ ምዃኑ ተሓቢሩሎም ኣሳድ 7,000 ዝኾኑ ፍርቂ ካብቶም ብጥሕሰት ሕጊ ዝተኣሰሩ ስደተኛታት መንበሪ ሕጊ ዝጠሓሱ ክኾኑ እንከለው እቶም ኣሳድ 4,000 ናይ ጸጥታ መምርሒታት እቶም ዝተረፉ ድማ ናይ ሰራሕተኛ መስርሕ ሕጊ ዝጠሓሱ እዮም ካብዚ ብተወሳኺ ብዘይሕጋዊ መንገዲ ናብ ስዑድያ ከኣትው ዝፈተኑ ካልኦት ልዕሊ 1,500 ስደተኛታት ተሓይሮም ከም ዘለው ይሕበራሎም ካብቶም ብዘይሕጋዊ መንገዲ ዶብ ጥሒሶም ከኣትው ዝፈተኑ እቶም 68 ሚእታዊት ኢትዮጵያውያን 36 ሚእታዊት የመናውያን እቶም ዝተረፉ 1 ሚእታዊት ድማ ናይ ካልኦት ሃገራት ዜጋታት እዮም ብተመሳሳሊ ዜና ኣብ ዝተፈላለዩ እዋናት ዝተሓዙ 14,000 ስደተኛታት ናብ ዓዶም ከም ዝተሰገጉ ሚኒስትሪ ውሽጣዊ ጉዳያት ስዑድያ ኣፍሊጡሎም ካብዚ ብተወሳኺ ንኣሳት 19,000 ስደተኛታት ናብ ዓዶም ንምምላስ ዲፕሎማስያዊ ዝርብ እናተኻየደ ይርከብ እቶም ልዕሊ 5,000 ዝኾኑ ስደተኛታት ድማ ቅድመ ምድላዋት ተማሊኡሎም ናብ ዓዶም ንክምለሱ ናይ መጓዓዝያ ጉዳይ ጥራይ ተሪፉ ከም ዘሎ ኣፍሊጡሎም ናይ መንበሪ ፍቃድ ንዘይብሎም ስደተኛታት ናይ መፅለሊ መጓዓዝያ ወይ እውን ዝኾነ ዓይነት ሓገዝ ዝገብር ዜጋታ ሃገር ይኹን ወይ ድማ ወፃእተኛ ብዘየገድስ ክሳብ 15 ዓመት ዝበፅሕ ናይ ማእሰርትን ናይ 1 ሚልዮን ሪያል ናይ ገንዘብ መቕፃዕቲ ከም ዝፅበዩ ድማ እቲ ሚኒስተር ኣጠንቂቑ እዩ ብኻልእ መዳይ ንስደተኛታት ናይ ትራንስፖርት ኣገልግሎት ዝህብ ወናኒ ተሽከርካሪ እውን ንብረቱ ክውረስ ምዃኑ እዩ ዝሕበር ዜጋታት ስዑድያ ንመንበሪ ፍቃድ ወይ መስርሒ ፍቃድ ዘይብሉ ስደተኛ እንተረኺቦም ንዝምልከቱ ኣካል ሓበሬታ ክህቡ ከም ዝግባእ መንግስቲ ስዑድያ ኣተሓሳሲቡ እዩ ስዑድያ ኣብዚ ሕጂ እዋን ክንደይ ዱርን ገደልን ጥሒሶም ካብ ዓሳን ባሕርታትን ሸፋቱን ኣምሊጦም ናብታ ሃገር ኣትዮም ኣብ መጓስን ኣብ ዝተፈላለዩ ሞያታትን ተዋፊሮም ንዘለዉ ስደተኛታት ናይ ተፍትሽን ወፍሪ ብምእዋጅ ትሕይሮምን ተሰጎምን ኣላ ኣብ ኣሜሪካን ኤሮጳን እውን ኣብ ልዕሊ ስደተኛታት ናይ ምስጓግ ወፍሪ ይካየድ ኣሎ ሃገራት ኤሮጳ ናብ ሃገረን ዝኣትዉ ስደተኛታት ካብ ኤሮጳ ወፃኢ ናብ ዘለዉ ሃገራት ንምስጓግ ስምምዕ ገይረን እየን ደቡብ ኣፍሪቃ እውን ኣፍሪቃውያን ስደተኛታት ተሰጉጓላ ዜጋታት ደቡብ ኣፍሪቃ ኣብ ልዕሊቶም ኣብ ሃገሮም ዘለዉ ኣፍሪቃውያን ስደተኛታት ተቃውሞ ከስምዑ ፀኒሖም እዮም ሎሚ ብሰንኪ ስደተኛታት ሽቕለት ኣልቦነትን ገበናትን ስለ ዝበዝሐ ሃገራት ንዜጋታትን ቀዳምነት ይህባ ኣለዋ ብሰንኪ ኣንደታዊ ኢሳያስ መንእሰያት ትግርኛ ኣብ ፈቐዶ ኤሮጳ ኣሜሪካ አንጎላ ዩጋንዳ ተበቲኖም ይርከቡ ኢሳያስ ኣዲታትን ካህናትን ከይተረፈ ክስደዱ ገይሩ እቲ እንኮ መፍትሒ ኣብ ሃገርና ዘሎ ዘይብቑዕ ኢሳያስ ካብ ስልጣኑ ኣሊና ኣብ ዓድና ቁጠባ ፈጢርና ብኽብሪ ምንባር እዩ ጀርመን እትርከበን 4 ካብ ሃገራት ኤሮጳ ኣብ ሩዋንዳ መዳጎኒ ማዓስከር ስደተኛታት ንምስራሕ ይሻባሸባ ኣለዋ ብመሰረት ጸብጻብቲ መርበብ ሓበሬታ እቶም መስርሕ ዕቁባ ዝተነጸጉ ስደተኛታት ዝጥረዝሉ መዳጎኒ ማዓስከራት ንምስራሕ ምስ መንግስቲ ሩዋንዳ ዝርባት ዝካይዳ ዘለዋ ሃገራት ጀርመን ኣውስትራልያ ግሪክ ኔዘርላንድ ምዃነን እዩ ዝሕበር ካብዚ ብተወሳኺ ኢጣልያ እውን ብዛዕባ እዚ ጉዳይ ምስ መንግስቲ ሩዋንዳ ክትዘራረብ ቅርብቲ ምዃና እቲ ጸብጻብ ወሲኹ ዘረድእ ወሃቢት ቃል መንግስቲ ሩዋንዳ ኣብዚ ጉዳይ ኣመልኪታ ኣብ ዝሃበቶ መብርሂ ኣብ ዝሓለፉ ሒደት መዓልታት ኣብ ጉዳይ ስደተኛታት ዘተኮረ ምስ መንግስቲ ሃገራት ኤውሮጳ ዝርባት ከም ዝተኻየደ ኣረዲኣ ሚኒስትሪ ውሽጣዊ ጉዳያት ጀርመን ኣሌክሳንደር ዶብሪንዲት ብወገኑ ኣብ ሳልሳይ ሃገር መዳጎኒ ማዓስከራት ንምስራሕ መደብ ከም ዘሎ ብምሕባር ምስ ኣባል ሃገራት ብምዃን ዝርባት ይካየድ ከም ዘሎን ኣብዚ ዓመት መኸተምታ ክረክብ ተስፋታት ከም ዘሎን ኣረዲኡ ሃገራት ኤውሮጳ ምስቲ ዘለዎን ቁጠባዊ ሽግራት ብሰንኪ ዋሕዚ ስደተኛታት ዝኽሰት ዘሎ ቅልውላዋት ንምግታእ ክብላ ስደተኛታት ክጥርዛ ይፍትና እኳ እንተነበራ እቲ ሕጊ ናይ ኤውሮጳዊ ሕብረት ዘፍቅድ ስለ ዘይነበረ ግን ክደፍኣሉ ይከኣላን ኣብ ወርሒ ሰነ ባይቶቲ ሕብረት ኣባል ሃገራት ኣብ ሳልሳይ ሃገራት መዳጎኒ ማዓስከራት ክሃንፃ ምስ ኣፍቀደ ግን እተን ሃገራት ስደተኛታት ንምጥራዝ ይጓየዩ ኣለዋ ካብዚ ብተወሳኺ እተን ሃገራት መዓልታዊ ኣንጻር ስደተኛታት ዝተፈላለየ ስጉምትታት ክወስዳ ፀኒሐን ኣለዋ ብፍላይ ኣብ ጀርመን እቶም ስደተኛታት ምስ ደቆም በኣልማማ ክጥረዙ ኣለዎም እናበለ ዝጉስግስ ዘሎ ዓቃባዊ ሰልፊ ኣልተርናቲቭ ፎር ዶችላንድ ጽልዋታቱ እናበረኸ ምስከደ እቲ መንግስቲ ኣንጻር ስደተኛታት ብዙሕ ስጉምትታት ይወስድ ኣሎ ካብቲ ዝወሰድ ዘሎ ስጉምትታት ድማ ስደተኛታት ዝኣትውሉ ዶባት ምዕጻው መሰል ዕቁባ ምኽልካል ገለ መተባብዒ ቅርሺ ብምሃብ ስደተኛታት ናብ ዓዶም ምጥራዝ ዝኣመሰሉ እዮም ብተመሳሳሊ መንግስቲ ኖርዌይ ተሪር ስጉምቲ ይወስድ ከም ዘሎ ይፍለጥ ኣብ ዝሓለፈ ሳምንት ጥራይ 6 ኤርትራውያን ስደተኛታት ዜግነቶም ብምሕዳግ
ናብ ዓዶም ክትሰጎም ወሲና እያ ሽወደን እውን ኣብ ጉዳይ ዜግነትን ስድራ ቤት ኣብ ምጥርናፍ ዝተፈላለዩ ሕግታት ከተውፅእ ከም ዝጸንሐት ዝርሳዕ ኣይኮነን ከም በዓል ዴንማርክ ዝኣመሰላ ሃገራት እውን ሃገሩ ገዲፉን ዝወፅእ ስደተኛ ክሳብ 27 ዩሮ ክህባ ምዃንን ተመጻቢዐን እየን ካብ ኩለን ተሪር ስጉምትታት እትወስድ ዘላ ድማ ሕቡራት መንግስታት ኣሜሪካ እያ ፕሬዚደንት ዶናልድ ትራምፕ ንመበል ካልኣይ ግዜ ናብ መንበረ ስልጣን ካብ ዝምለስ ንድሓር ንኹሉ ገዲፉ ካብ ተቐዳምነት ሂቡ ዝሰርሖ ስደተኛታት ምጥራዝ እዩ ኣብ ክልቲኡ ዘመነ ስልጣኑ ጥራይ ልዕሊ 1 ሚልዮን ስደተኛታት ከም ዝጠረዘ ዝወፁ መጽናዕትታት የረድኡ ጉዳይ ስደተኛታት ኣመናና ጸንከር ይኸይድ ምህላው ካብቲ ዝውሰድ ዘለዎ ሱርበተኽ ስጉምትታት ምርዳእ እኹል እዩ ከም ውጽኢቱ ኸዓ እቲ ዜግነት ዘለዎ ይኹን ኣብኡ ተወሊዱ ዝዓበየ ስደተኛ ክጥረዝ ዓብይ ተኽእሎ ከም ዘለዎ ዘማታ ኣይኮነን ስደት ካብ ምዃኑ ዝሓልፍ ኣይኮነን እቲ መሰረታዊ ፍታሕ ነቲ ስደተኛ ዝገበረካ አንድነታዊ ኢሳያስ ካብ ስልጣኑ ብምእላይ ኣብ ሃገርካ ቁጠባ ምፍጣር እዩ ሃገርና ኣብቲ ናይ ዓለምና ኣገዳሲ መስመር ተዶኪና ትርከብን 1300 ኪሎ ሜትር ገማግም ባሕሪ ዘለዋ ሃብታም ሃገር እያ ንሕና ሰሪሕና ክንህብትም ኣዝዩ ቀሊል እዩ ስደተኛታትን ለመንትን ኮይንና ዘለና ብሰንኪ ዝወዳእ መንዝራ ኢሳያስ ጥራይ እዩ بإسلاموي حلوة صوراء محدر زلان بأمريكان إسرائيل كبين عنوز وردا إيران نخبيت قطباوي كلو كم زتقالعت بريزنت إتهاجر أرقاقيت اللهم اتحادش حبريتها كم زحبرو بريزنت هاجر إيران أبي قطباون وتهاجرون كينات شيما ناب كينات عزوتي كم زأتو وزارقاقيتيو بريزنت موسد بوزيشكيان من قستون زقات أو متسقامات نمبدا يسرح كم زلو كان تحبرة أبي إيران كبيش قلت ألبون التخصيتو كم زلو كنا يحبن بتوسخي نهالختي نقرات واقع أزيو كبيليو اتحبسن كيم معبال ناي نيكلر ساعات مس أمريكا ناب كجز زأتوت نإسلاموان جهدوان عدوقات بمحقاز أبي مأكلاي مبرا نيتسقطا سقات كيف ترك تكبر زصنحت إيران ناب قطباوي كلو مئتوا تفليت لهم إيران ناب قطباوي كلو مئتوا زأمنت بريزنت أمريكا دونالد ترامب أبلعلي إيران اتهم زخبودو إجدادات كجبر مخانو متنقاتا دحر مهابيو اتهم أبلعلي إيران زوصدو إجدادات كأنمي حجي كابستقابرو إجدادات نمملات أبي تقبرو متفتات ويدما ممارت سيتازنت أطاريهم نتهم إجدادات بمتحاس مس إيران قطباوي وينقداو متأثار زقبرا هاجراتون تماسسالي إجدا كم زقبرلن أمريكا فليتيا أمريكان إيران تقصيت أتقوني مبال سمم معجيران منبارن يذكر دحرزي أمريكا أبلعلي إيران قطباوي إجدادات بمبار كبيت كسراتات ناوردت تركب يخون مبر أبكيتي زتناي تزرب أبا أهجراو مسمر ندادي حرمو زقبر ني حالوان من محدارن عملكيتو بزدافت أرفل اللي اتزتت أتقو يلو يركب أمريكا إسلامويت إيران ناي نيكلر تسعد فتسيمو كهلوا يبولون إلا بعتو بتسرحلا سزدما ناي إسلامويت إيران زخونو كلهم ناي جنزب من جتات أمعناو تركب كابز بتوسخي إيران ندادي كيت شيء دما أمريكا نام أكلاي مبرا حانتي ناي وقنا فرتيز تسعنت مركب سريدا كم زلا كحبر تسأني حلوم باركاس كبرات عزبتي نسعد سبلنا يوم زيناتات زعل زازمنا مسترفو مدبات تلفجين هاجر حماسين قد فكم أبزل لهم سلام